ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኮይኑ ንሎሚ 31 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝና መሰናድኦና ንፍልም ኣሎና። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኣብ ዞባ ሓጋዝ 42 ዓድታት ኣብ ዝተጸንዐ ማእከላይ ቦታ ተጠርኒፈን። ኣብ ገጠራት ዞባ ማእከል ሸፈነ ክታበት ናብ 87 ሚእታዊት ክብ ኢሉ። ኣብ ምምሕዳራት ከባቢ ዓዲ በዛሕነትን ዓዲ ገብሩን መሬት ጢሳ ተዓዲሉ። ፕረዚደንት ትራምፕ ምስ ፕረዚደንት ኢራን ክዝቲ ከም ዝደሊ ሓቢሩ። ሰሜን ኮርያ ብስቱር ባለስቲክ ሚሳይል ተማዕብል ከም ዘላ ተገሊጹ። ምስዋር ነፋሪት ማሌዥያ ኮነ ኢልካ ዝተገብረ ምንባሩ ተኣሚቱ። ዝርዝር ዜና። ዝተማልአ ማሕበራዊ ኣገልግሎት ንምርግጋጽ ኣብ ዝተፈላለየ ከባቢታት ውሁድ ጻዕሪ ይካየድ ከም ዘሎ ይፍለጥ። ኣብ ንኡስ ዞባ ሓጋዝ ዝተገብረ 42 ዓድታት ናይ ምጥርናፍ መስርሕ ድማ ናቱ መቐጸልታ እዩ። ብዛዕባ እዚ ወኪል ኤሪና ሰመረ እዮብ ዘዳለዎ ዜናዊ ጸብጻብ ኣሎ፣ ሳምሶም ሃይለ ከቕርቦ እዩ። ኣብ ንኡስ ዞባ ሓጋዝ ህዝቢ መሰረታዊ ማሕበራዊ ኣገልግሎት ንኽረክብ ኣብ ምጥርናፍ ዓድታት ብዝተገብረ ልዑል ጠመተ 42 ዓድታት ኣብ ዝተጸንዐ ቦታታት ተጠርኒፈን። ዝምልከቶም ኣካላትን ኣመሓደርቲ ከባቢታትን ኣብ ዝተሳተፍዎ ርክብ፣ ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዝሃቦ መብርሂ፣ ካብ ዝሓለፈ ወርሒ ጥሪ ዝተሰላሰለ መስርሕ ምጥርናፍ ዝምስገን ውጽኢት ከም እተረኽቦ ብምጥቃስ፣ እቲ መደብ ምሉእ ብምሉእ ክሳብ ዝዕወት ኣመሓደርቲ ከባቢታት ብውህደት ጻዕርታቶም ከሐይሉ ተላብዮም። ጥርናፈ ዓድታት መሰረት ምዕባለን ብሩህ መጻእን ሕብረተሰብ እዩ ዝበለ ኣቶ ተኽለሃይማኖት፣ እተን ብሰንኪ ኣብ ሕርሻን ጉስነትን ዝተመርኮሰ ህይወት ምሕድግ ኢለን ዝጸንሓ 15 ዓድታት ሓሽሻይ፣ ጎልያን ሸንገን ኣብ ሓሽሻይ፣ ሰቋር ላዕላይን ጭዔታትን ድማ ኣብ ሰቋር ታሕታይ ከም እተጠርነፋ ገሊጹ። ካብተን ኣብ ሓጋዝን ከረንን ክጥርነፋ ዝተወሰነለን ኣብ ጎቦታት ዝተደኮና ኣርባዕተ ዓድታት ምምሕዳር ከባቢ ኢዳምር፣ ድሮ እተን 373 ስድራ ቤታት ዝጥርንፋ ክልተ ዓድታት ናብ ሓጋዝ ወሪደን ግቡእ ማሕበራዊ ኣገልግሎት ክረኽባ ከም ዝበቕዓ ኣብሪሆም። በብእዋኑ ካብ ምምሕዳራት ከባቢ እንጭና፣ ኢዳምር፣ ግላስን በጉን ኣብ ሓረስታይ ዝጥርነፋ ዘለዋ ዓድታት እውን መሰረታዊ ማሕበራዊ ኣገልግሎታት ንኽረኽባ ጻዕርታት ይካየድ ከም ዘሎ ዝጠቐሰ ኣቶ ተኽለሃይማኖት፣ ነበርቲ ዳግማይ ናብ ደንበታትን ቁሸታትን ከይምለሱ ምክትታል ናይ መጻኢ መደባት ምምሕዳር እቲ ንኡስ ዞባ ምዃኑ ኣነጺሮም። ተሳተፍቲ ብወገኖም፣ መስርሕ ምጥርናፍ ማሕበራዊ ኣገልግሎታት ኣብ ግምት ዘእተወ ክኸውን ብምዝኽኻር፣ ህዝቢ ንረብሓታት ምጥርናፍ ዓድታት ብግቡእ ክጥቀመሉ ተላብዮም። ኣብ ንኡስ ዞባ ሓጋዝ ልዕሊ 62,000 ነበርቲ ኣለዉ። ኣብ ዝሓለፈ ሽዱሽተ ኣዋርሕ ኣብ ገጠራት ዞባ ማእከል ሸፈነ ክታበት ናብ 87 ሚእታዊት ክብ ከም ዝበለ ጨንፈር ሚኒስትሪ ጥዕና ብ26ን 27ን ሓምለ ኣብ ዓዲ ጓዕዳድ ኣብ ዝገበሮ ገምጋም ገስጋስ ስራሕ ተሓቢሩ። ኣብ ቀዳማይ መንፈቕ ሓድሽ መልከፍቲ ሕማም ዓሶ ከም ዘይነበረ ዝጠቐሰ ጸብጻብ እቲ ጨንፈር፣ መጠን ክታበት ኣብ ንኡስ ዞባ በሪኽ ናብ 89 ሚእታዊት፣ ኣብ ንኡስ ዞባ ሰረጅቓ ናብ 90 ሚእታዊት፣ ኣብ ንኡስ ዞባ ጋላ ነፍሒ ድማ ናብ 85 ሚእታዊት ክብ ከም ዝበለ ኣብሪሁ። ኣብቲ ጸብጻብ ዝበዝሓ ነብሰ ጾራት ናብ ትካላት ጥዕና ከም ዝመላለሳን ከም ዝሓርሳን ክጥቀስ እንከሎ፣ ኣብ ንኡስ ዞባ ጋላ ነፍሒ ኣገልግሎት ቅድሚ ሕርሲ ናይ ዝረኽባ ነብሰ ጾራት ቁጽሪ ኣብዚ ዓመት እዚ ብዕጽፊ ከም ዝወሰኸ ከም ኣብነት ተጠቒሱ። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሙን ኣብ ዘስምዖ ቃል፣ ዕላማ እቲ ገምጋም ትካላት ጥዕና ዝህብኦ ኣገልግሎትን ብድሆታተንን ፈሊጥካ ንምቅላሉን ንምፍትሑን ናይ ስራሕ መደብ ንምውጻእን ንትግባረ ንምብጋስን ከም ዝኾነ ገሊጹ። ኣብ መወዳእታ ዝተራእዩ ሕጽረታት ፍታሕ ክናደየሎም፣ ኣፍልጦን ንቕሓትን ዜጋታት ክብ ንምባል ድማ ጎስጓሳት ክካየድ ዝብሉ ለበዋታት ቀሪቦም። ኣብ ዞባ ደቡብ ምምሕዳር ከባቢ ዓዲ በዛሕንስ፣ ኣብ ዞባ ማእከል ድማ ኣብ ምምሕዳር ከባቢ ዓዲ ገብሩ ን964 ዜጋታት መሬት ጤሳ ተዓዲሎም። ብመሰረት ሓበሬታ ሓላፊ ቤት ጽሕፈት መሬት ማይን ኣከባብን ኣብ ንኡስ ዞባ ድባርዋ ኣቶ መሓሪ ተኽለ፣ ኣብ ምምሕዳር ከባቢ ዓዲ በዛሕንስ ኣብ እምኒ ጸሊም ን366፣ ኣብ ዓዲ በዛሕንስ ን104፣ ኣብ ዓዲ ነኹዖ ድማ ን19 ግቡኣቶም ዘማልኡ ዜጋታት እዩ ተዋሂቡ። ተጀሚሩ ዘሎ ናይ ምዕዳል መደብ ኣብ መላእ እቲ ንኡስ ዞባ ክቕጽል ምዃኑ ዝሓበረ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት፣ ዜጋታት ንዝተመርሓሎም መሬት ጤሳ ኣብ ግቡእ መዓላ ከውዕልዎ ኣዘኻኺሮም። እዚ ከምዚ ኢሉ እንከሎ፣ ብ28 ሓምለ ኣብ ምምሕዳር ከባቢ ዓዲ ገብሩ ንኡስ ዞባ በሪኽ ኣብ ዝተኻየደ መስርሕ ምዕዳል ጤሳ፣ 139 ደቂ ኣንስትዮ ዝርከብኦም 475 ዜጋታት መሬት ወሲዶም። ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮነን ማኢል ኣብ ዝሃቦ ሓበሬታ፣ ክዕደል ዝተዳለወ መሬት 2114 ቃጽዖታት ምዃኑ ጠቒሱ፣ ብዝተፈላለየ ምኽንያታት ካብ ዝዕደላ ዝተረፉ ዘድሊ ቅጥዕታት ምስ ኣማልኡ ከም ዝወሃቦም ገሊጹ። ገሊጹ። ኣቶ መኮነን ኣስዒቡ ዝሰላሰል ዘሎ መስርሕ ምስ ተጻፈፈ ኣብ ዓድታት ዑና ጉዳ፣ ዓዲ ባኾኻይን ኳዜንን መሬት ጤሳ ከም ዝዕደል ብተወሳኺ ኣነጺሩ። ኣብ ዞባ ማእከል ካብ ወርሒ ጥሪ ክሳብ ወርሒ ሓምለ 2018 ኣብ ሸውዓተ ዓድታት ንልዕሊ 5,000 ዜጋታት መሬት ጤሳ ተዓዲሉ ኣሎ። ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ዝርከባ ጽጉማት ስድራ ቤታት ምንጪ ቁጠባዊ እቶተን ንምውሓስ ብዘካየዶ ዘሎ ጻዕሪ ን106 ስድራ ቤታት ናይ ካሮሳታት ሓገዝ ገይሩ። እተን ነዚ ሓገዝ ዝረኸባ ስድራ ቤታት ስድራ ስዉኣት፣ ዘኽታማት፣ ስንኩላንን ጥዩሳት ተጋደልትን ዘጠቓለላ ምዃነን ሓላፊት ቤት ጽሕፈት ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሮ ጽገ ባርያ ጋብር ሓቢራ። እዚ ከምዚ ኢሉ እንከሎ፣ ቤት ጽሕፈት ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ኣብ ዝሓለፈ ሽዱሽተ ኣዋርሕ ን2,255 ስድራ ስዉኣት 4.5 ሚልዮን ናቕፋ ደበስ ከም ዝኸፈለ፣ ጽጉማት ቆልዑ ትምህርቶም ብግቡእ ንኽከታተሉ ንናውቲ ትምህርቲ ዝውዕል ገንዘባዊ ደገፍ ከም ዝገበረ፣ ከምኡውን ኣብ ወጻኢ ዝነብሩ ዜጋታት ዝለኣኽዎ 72,000 ናቕፋ ንዝምልከተን ስድራ ስዉኣት ከም ዝዓደለ ኣፍሊጡ። ብኻልእ ወገን፣ ነበርቲ ምምሕዳር ከባቢ ደንበ ሕምብርቲ ንኡስ ዞባ ሻምብቆ ስድራ ስዉኣት ንምሕጋዝ ብዝወሰድዎ ተበግሶ ኣብ ግራውቲ 28 ስድራ ቤታት ወፈራታት ኣካይዶም። ካብዚ ቀጺልና ድማ ዝኸበርኩም ተኸታተልቲ ፈነወ ኤር ቲቪ፣ ሚኒስትሪ ዜና ትማሊ 30 ሓምለ ዘውጽኦ ጋዜጣዊ መግለጺ ነቕርበልኩም። ምሉእ ትሕዝቶኡ ይስዕብ። ጋዜጣዊ መግለጺ። እቲ ሕቶ ምልዓል እገዳ ዘይኮነ፣ ብቐደሙኸ ስለምንታይ እገዳ? ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዓሊ ኣብ ዕለት 9 ሓምለ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዝገበሮ ርክብ፣ ኣብ ልዕሊ ኤርትራ ዝወደቐ እገዳ ክለዓል ጸዊዑ። ኣብ ጎኒ ፍትሒ ዘለዎ ተባዕን ብልህን መርገጺኡ ብዘየወላውል ኣመስኪሩ እዩ። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ እውን ኣብ ኤርትራ ኣብ ዝገበሮ ምብጻሕ ተመሳሳሊ ስምዒትን ርእይቶን እዩ ገሊጹ። ውሑዳት ዝነደዩ ቀጨውጨው እንተበሎም ከኣ ዝገርም ኣይኮነን። ዝኾነ ፖለቲካዊ መጎትን ጭብጥታትን መርትዖታትን ዘይነበሮ፣ ንህዝብን መንግስትን ኤርትራ ቀይድካን ዓቢስካን ንምቕርቃር ምእንቲ፣ ኣብ ዋሽንግተን ብዝነበረ ጋንግ ምስ ኣብ ኢትዮጵያ ዝነበረ ወያነ ብውዲት ተፈብሪኹ ዝተፋሕሰ ጠቐነ፣ ባይቶ ጸጥታ ኣብ ልዕሊ ኤርትራ ዘሕለፎ ዘይሕጋዊ እገዳ ድሮ ታሽዓይ ዓመቱ ይመልእ ኣሎ። ኣብ ውሽጢ እዚ 9 ዓመታት፣ እዚ ዘይሕጋዊ እገዳ ኣብ ልዕሊ ህዝቢ ኤርትራ ጥራይ ዘይኮነ፣ ብማዕረ ኣብ ልዕሊ ህዝቢ ኢትዮጵያ፣ ከምኡ እውን ኣብ ዞባና ዘኸተሎ ሃስያ ኣዝዩ ከቢድ እዩ ነይሩ። ኣብ ዞባናን ኪንኡን ንሽበራ ዝድግፍ ዝነበረን ዘሎን መን ምዃኑ ምፍላጥ ሽሕር ወይ ማጅክ ዘድልዮ ጉዳይ ኣይኮነን። ንዞባዊ ርግኣት መን ይሕንክሮ ከም ዝነበረ ምፍላጥ እውን ፍተሻ ዘድልዮ ምስጢር ኣይኮነን። ሓቂ ብዘየወላውል ድምቀት ተኾሊዓ ኣላ። መንግስትን ህዝብን ኤርትራ ንዓሎቕን ርግጸት ሕግን ታህዲዳትን ኣይተንበርከኸን ኣይረዓመን። ንዘይሕጋዊ እገዳን መሳርያታቱን ክቕበሎን ሕጋውነት ክህቦን ሌጂትማይዝ ክገብሮ እውን ኣይተደናደነን። በደል ብፍትሒ ክከሓስ ስለ ዘለዎ፣ ኣብ ቅድሚ ድምቀት ሓቂ ፍትሒ ይረጋገጽ። ዕባራ ምስምሳት ሃሰውሰው ምባል ሰዓቱ ሓሊፉ እዩ። ሚኒስትሪ ዜና፣ ኣስመራ፣ 30 ሓምለ 2018። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕረዚደንት ኣሜሪካ ዶናልድ ትራምፕ ኣብ መንጎ ሃገሩን ኢራንን ተፈጢሩ ዘሎ ዘይምቅዳው ንምፍታሕ ምስ ፕረዚደንት ሓሰን ሮሓኒ ቀጥታዊ ዘተ ከካይድ ከም ዝደሊ ሓቢሩ። ፕረዚደንት ትራምፕ እቲ ዘይምቅዳው ብዝርርብ ጥራይ ከም ዝፍታሕ ዘለዎ እምነት ብምጥቃስ፣ ምስ ፕረዚደንት ሮሓኒ ብዘይ ቅድመ ኩነት ክዘራረብ ቅሩብ ምዃኑ ትማሊ 30 ሓምለ ገሊጹ። ኣሜሪካ ካብቲ ኣብ 2015 ንኑክሌሳዊ መደባት ኢራን ብዝምልከት ዝተበጽሐ ስምምዕ ድሕሪ ምውጻኣ፣ ኣብ ልዕሊ ኢራን ዝተረረ እገዳ ከም እተጽንዕ ከም ዝሓበረት፣ ብሰንኩ ድማ ኣብ መንጎ መራሕተን ናይ ቃላት ውግእ ተፈጢሩ ምጽንሑ ጸብጻባት ይጠቕሱ። ይኹን እምበር፣ እዚ ፕረዚደንት ትራምፕ ኣቕሪብዎ ዘሎ ናይ ዘተ ሕቶ ናይ ዘይምቅዳው ከህድኦ ከም ዝኽእል ተንተንቲ ይገልጹ። ብወገን ኢራን ዝተዋህበ ወግዓዊ መልሲ እኳ እንተዘየለ፣ እቲ ዝርርብ ዝያዳ ንኢራን ከም ዘርብሕ እዮም እቶም ተንተንቲ ብተወሳኺ ዝሕብሩ። ኣሜሪካ ኣብ ልዕሊ ኢራን ወጢናቶ ዘላ እገዳ ምስ እተተግብሮ፣ ኣብታ ሃገር ዝነጥፉ ኩባንያታት ኤውሮጳ ክወጻ ምዃነን፣ በዚ ድማ ኣብ ቁጠባ እታ ሃገር ብቐሊሉ ዘይሓዊ ሃስያ ክስዕብ ከም ዝኽእል ብኣግኡ ተኣሚቱ ኣሎ። ኑክሌሳዊ መሳለጥያታት ትዕኑ ከም ዘላ እትገልጽ ሰሜን ኮርያ ብስቱር ባለስቲክ ሚሳይል ተማዕብል ከም ዘላ ብስለያዊ ሳተላይት ኣሜሪካ ዝተዘርግሐ ሓበሬታ ተቓሊዑ። እቲ ሚሳይል ናብ ግዝኣት ኣሜሪካ ክበጽሕ ከም ዝኽእል ዝጠቐሰ እቲ ሓበሬታ ኣብ መንጎ ክልቲአን ሃገራት ዘይምትእምማን ከም ዝፈጥር ኣረዲኡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሰሜን ኮርያ ኑክሌር ንምምዕባል ዘኽእል ጥረ ነገር ተፍሪ ከም ዘላ ንዝሓለፈ ሰሙን ምውቃሱ ኣይርሳዕን። ፕረዚደንት ትራምፕ ድሕሪ እቲ ዝሓለፈ 12 ሰነ ምስ መራሒ ሰሜን ኮርያ ኪም ጆንግ ኡን ዘካየዶ ዘተ እታ ሃገር ኑክሌሳዊ ስግኣት ከም ዘይኮነት እዩ ክሕብር ጸኒሑ። ይኹን እምበር ሰብ መዚ ኣሜሪካ ሰሜን ኮርያ ኑክሌሳዊ መሳለጥያታታ ሙሉእ ብሙሉእ ክትዕኑ እምነት ከም ዘይብሎም ብምሕባር ኣብ ልዕሊኣ ጸቕጢ ክግበር ክጽውዑ ጸኒሖም ኣለዉ። ኣብ 2014 ድሕሪ ምስዋራ ደሃያ ዘይተረኽበ ናይ መጓዓዝያ ነፋሪት ማሌዥያ እቲ ሓደጋ ኮነ ኢልካ ዝተገብረ ምንባሩ ድሒሩ ዝተኻየደ መጽናዕቲ ኣሚቱ። ይኹን እምበር ነቲ ህይወት ኣስታት 240 ሰባት ዘጥፍአ ሓደጋ ዝፈጸመ ሰብ ይኹን ትካል ንምልላይ ዛጊት ከም ዘይተኻእለ ነቲ መጽናዕቲ ዘካየዱ ክኢላታት ሓቢሮም። ኣሜሪካ ዝመርሓቶ ኣብ 112,000 ትርብዒት ኪሎ ሜተር ማያት ህንዳዊ ውቅያኖስ ዝተኻየደ ዳግማይ ናይ ምድላይ ስርሒት ዝሓለፈ ቀረባ ኣዋርሕ ብዘይ ፍረ ከም እተዛዘመ ዝፍለጥ እዩ። ኣቐዲመን ኣውስትራልያ፣ ቻይናን ማሌዥያን ልዕሊ 120,000 ትርብዒት ኪሎ ሜተር ኣብ ዝዝርጋሕ ማያት እቲ ውቅያኖስ ዘካየድኦ ተመሳሳሊ ስርሒት ውጽኢት ከም ዘይተረኽቦ ይፍለጥ። በዚ ድማ ምስዋር እታ ኣብ ወርሒ መጋቢት 2014 ካብ ከተማ ኳላ ላምፑር ናብ ከተማ ቤጂንግ ዝነቐለት ነፋሪት ዝዓበየ ምስጢር ኣቪዬሽን ኮይኑ ኣሎ። እቲ ሓደጋ ኢድ ገለ ወገናት ከም ዝነበሮ ኣፈናዊ መግለጺታት ክወሃብ ጸኒሑ እዩ። ሽበራዊ ጉጅለ ዳዕሽ ብ30 ሓምለ ኣብ ታጃኪስታን ብዘካየዶ መጥቃዕቲ ብውሕዱ ኣርባዕተ በጻሕቲ ሃገር ከም እተቐትሉ ማዕከናት ዜና ንመግለጺ መንግስቲ እታ ሃገር ብምጥቃስ ኣቃሊሐን። ግዳያት እቲ መጥቃዕቲ ክልተ ኣሜሪካውያን፣ ሓደ ስዊዘርላንዳውን ሓደ ሆላንዳውን ምዃኖም ተገሊጹ። በቲ 100 ኪሎ ሜተር ኣብ ርእሰ ከተማ ዱሻንበ ንሸነኽ ዶብ ዝተፈጸመ መጥቃዕቲ ሓያሎ ካልኦት ከም ዝቖሰሉ ዝሓበሩ ሰብ መዚ እታ ሃገር፣ ጽላት ቱሪዝም ንምህሳይ ኮነ ኢልካ ከም እተኻየደ ኣረዲኦም። ድሕሪ እቲ መጥቃዕቲ ብዝተኻየደ ስርሒት ሓሙሽተ ጥርጡራት ከም እተቐትሉን ኣርባዕተ ካልኦት ኣብ ትሕቲ ቀይዲ ከም ዝኣተዉን ተፈሊጡ። ነቲ መጥቃዕቲ ዝኾነነ መንግስቲ ታጃኪስታን ገበነኛታት ናብ ፍርዲ ንምቕራብን ጸጥታ ከሐይልን ኣዚዙ ኣሎ። መንግስቲ ሕቡራት ኢማራት ዓረብ ሕጋጋት ቪዛ እታ ሃገር ንዝጠሓሱን ካብ ዝፍቀዶም ናይ ግዜ ገደብ ንላዕሊ ኣብታ ሃገር ንዝጸንሑን ወጻእተኛታት ካብ 1 ነሓሰ ጀሚሩ ንሰለስተ ኣዋርሕ ዝጸንሕ ሕድገት ገይሩ። ብመሰረት እዚ ናይ ሕድገት ኣዋጅ ካብቲ ክጸንሕዎ ዝግብኦም ግዜ ንላዕሊ ዝጸንሑ ወጻእተኛታት ኣብ ውሽጢ እዚ ዝተወሰነ ሰለስተ ኣዋርሕ ብዘይ ዝኾነ መቕጻዕቲ ይኹን ሕጋዊ ተሓታትነት ካብታ ሃገር ክወጹ ክፍቀደሎም እዩ። ሕቡራት ኢማራት ዓረብ ከምዚ ዝበለ ናይ ቪዛ ሕድገት ክትገብር ናይ ፈለማ ከም ዘይኮነ ዝሕብሩ ጸብጻባት ኣብ 2007 ከምኡውን 2013 ተመሳሳሊ ስጉምቲ ወሲዳ ምንባራ ይጠቕሱ። በቲ ናይ ሕድገት ስጉምቲ ኣብታ ሃገር ዝነጥፉ ልዕሊ 340,000 ወጻእተኛታት ከም ዝረብሑ ወግዓዊ ስታትስቲካዊ ጸብጻባት የነጽሩ። ናይ መወዳእታ ዜና። መንግስቲ ቻይና ንዝሰፍሐ ክፉትነትን ተወሳኺ ጽላታትን ዘውጽኦ ሓድሽ መምርሒ ናይ ወጻኢ ወፍሪ ካብ 29 ሓምለ ግብራዊ ከም ዝኾነ ኣፍሊጡ። እዚ ሓድሽ መምርሒ ኣብ ቀዳማይ፣ ካልኣይን ሳልሳይን ደረጃታት ኢንዱስትሪ ንዝነበረ ማሕንቖታት ብምልዓል ንዝሰፍሐ ናይ ወጻኢ ወፍሪ ዘፍቅድ ምዃኑ ተገሊጹ። ኣብቲ ዳግማይ ተኸሊሱ ዝወጸ መምርሒ ፋይናንስ፣ መጓዓዝያ፣ ሞያዊ ኣገልግሎት፣ ትሕተ ቅርጺ፣ ጸዓትን ሕርሻን ዝርከብዎም 22 ጽላታት ንናይ ወጻኢ ወፍሪ ተኸፊቶም ኣለዉ። እዚ ሓድሽ መምርሒ መንግስቲ ቻይና ንቁጠባ እታ ሃገር ብዝበለጸ ክፉት ንምግባሩ ንዘካየዶ ዘሎ ስርሓት ደፋኢ ሓይሊ ምዃኑ ተሓቢሩ። እዚ ሓድሽ መምርሒ ኣብ ዕቤት ቁጠባ ቻይና ልዑል ድርኺት ከም ዝህልዎ ተገሊጹ። ቻይና መበል 40 ዓመት ፖሊሲ ጽገናን ክፉትነትን ክትጽንብል ምዃና ኣብ ዝግለጸሉ ዘሎ፣ ኣቐዲማ ንዝኣተወቶ መብጽዓ ዝያዳ ክፉት ቁጠባዊ ፖሊሲ ከተተግብር ምኽኣላ ተመዝግቦ ንዘላ ዓወታት ዘጉልሕ ምዃኑ ይሕበር። ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብወገነይ ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ካብ 18 ክሳብ 28 ሓምለ 2018 ኣብ ኣልጀርስ ኣልጀርያ ኣብ ዝተኻየደ ሳልሳይ ውድድር መንእሰያት መላእ ኣፍሪቃ ኣፍሪካን ዩዝ ጌምስ ተሳቲፋ ኣተባባዒ ውፅኢት ዘመዝገበት ጋንታ መንእሰያት ኦሎምፒክ ኤርትራ ትማሊ 30 ሓምለ 2018 ወጋሕታ ናብ ሃገራ ተመሊሳ። እታ ጋንታ ኣትሌቲክስ ኣህጉራዊ መዕርፎ ነፈርቲ ኣስመራ ኣብ ዝበጽሓትሉ እዋን ብዋና ጸሓፊ ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ታደሰ ገብሩ ንኹሎም ኣባላታ ምሕቋፍ ዕምባባ ብምብርካት ምዉቕ ኣቀባብላ ተገይሩላ። ኣብቲ ኣህጉራዊ ውድድር ካብ ዝተሳተፉ ኣትሌታት እታ ጋንታ ኣትሌት ኣቤል የማነ ካልኣይ ደረጃ ብምውጻእ ተሸላሚ ብሩር መዳልያ ክኸውን እንከሎ፣ ኣትሌታት ቅሳነት ማርቆስ፣ ሜሮን ጎይትኦም፣ ሰባሕ ዓማርን ሓበን ግርማይን ብዘመዝገብዎ ውጽኢት ሓሙሽቲኦም ኣትሌታት ኣብቲ ኣብ ወርሒ ጥቅምቲ 2018 ኣብ ሃገረ ኣርጀንቲና ዝእንገድ ውድድር ኦሎምፒክ መንእሰያት ከሳትፎም ዝኽእል ውጽኢት ምምዝጋቦም ዝፍለጥ እዩ። ኤርትራውያን ተቐዳደምቲ ሜሮን ኣብርሃምን ተስፎም ዑቕባ ማርያምን ዝሳተፍዎ ዘለዉ ቅድድም ብሽክለታ ኪንጋይ ሌክ ትማሊ ታሽዓይ መድረኹ ኣሰላሲሉ፣ እዚ ዝስዕብ ውጽኢት ድማ ተረኺብዎ። ኣብዚ ካብ ጂንቻንግ ተበጊሱ ኣብ ውዎዊ ዝተዛዘመ ናይ 175 ኪሎ ሜትር ርሕቀት ዝነበሮ ውድድር ኣባል ጋንታ ቶርኩ ሰከር ስፖር ዝኾነ ኦናር ባልካን ንዝተመደበ ርሕቀት ብ3 ሰዓት 55 ደቂቕን 50 ካልኢትን ብምዝዛም እዩ ዕዉት መድረኽ ክኸውን ክኢሉ። ካብታ ብሓባር መዛዘሚ ሕንጻጽ ዝረገጸት ጉጅለ ኤርትራውያን ተቐዳደምቲ ሜሮን ኣብርሃም ካብ ባይክ ኤድ 10ይ፣ ኣባል ጋንታ ኢንተርፕሮ ስትራደሊ ተስፎም ዑቕባ ማርያም ድማ መበል 15 ደረጃታት ሒዞም። ኣብ ናይ ግዜ ውድድር ኣጉዌር ሄርናን ካብ ማንዛን ሆስቶፖኒ ብ32 ሰዓት 50 ደቂቕን 54 ካልኢትን መሪሕነቱ ዓቂቡ ዘሎ። ተስፎም ዑቕባ ማርያም 10 ደቂቕን 19 ካልኢትን ድሒሩ መበል 22፣ ሜሮን ኣብርሃም ድማ 23 ደቂቕን 31 ካልኢትን ደንጉዩ መበል 39 ተርታ ተሰሪዖም ኣለዉ። ኣብ ናይ ነጥቢ ውድድር ሉካ ፓቺዮኒ ብ88 ነጥቢ መራሒ ዘሎ ክኸውን እንከሎ፣ ሜሮን ኣብርሃም ብ27 ነጥቢ ደረጅኡ ካብ መበል 21 ናብ መበል 16 ሓኺሩ ኣሎ። 7 ነጥቢ ዝኣከበ ተስፎም ዑቕባ ማርያም ከኣ መበል 45 ተርታ ይርከብ። ኣብ ናይ ዓቐብ ውድድር እቲ ኣብ ናይ ግዜ ዝመርሕ ዘሎ ሄርናን ኣጉዌር እዩ ብ33 ነጥቢ ዝመርሕ ዘሎ። ብጋንታ ድማ ማዝና ፖስትፖን ብ98 ሰዓት 37 ደቂቕን 55 ካልኢትን ክትመርሕ እንከላ፣ ኤርትራውያን ተቐዳደምቲ ዝርከብዎን ጋንታታት ባይክ ኤድ 43 ደቂቕን 21 ካልኢትን፣ ኢንተርፕሮ ስትራደል ድማ 44 ደቂቕን 14 ካልኢትን ድሒረን ታሽዓይን 10ይን ተርታ ተሰሪዐን ኣለዋ። ኣብዚ ወቕቲ ናብ ውድድር ፕሪምየር ሊግ ዝደየበት ክለብ ፉልሃም ንኣጥቃዓይ ኣሌክሳንደር ሚትሮቪች ብ20 ሚልዮን ፓውንድ ካብ ኒውካስትል ኣሰጋጊራቶ። እዚ ብልቓሕ ምስ ፉልሃም ክጻወት ዝጸንሐ ኣጥቃዓይ ናይ 5 ዓመት ውዕል ብምኽታም እዩ ብወግዒ ናብ ፉልሃም ተሰጋጊሩ ዘሎ። እዚ መስርሕ ምስግጋር ነዛ ንዝተወሰነ እዋን ካብ መድረኽ ፕሪምየር ሊግ ርሒቓ ዝጸንሐት ክለብ ሓምሻይ ዕድጊ እዩ። እዚ ወዲ 23 ዓመት ሰርቢያዊ ኣጥቃዓይ ፉልሃም ናብ ፕሪምየር ሊግ ንኽትሰግር ተርኡ ልዑል ከም ዝነበረ ይምስከረሉ። ብተወሳኺ ተኸላኻላይ ኣልፋ ማውስን እውን ካልእ ናብ መሳርዕ ፉልሃም ክጽንበር ዝበሃለሉ ዘሎ እዩ። ፉልሃም ነዚ ኣባል ስዋንሲ ብ25 ሚልዮን ፓውንድ ንምዕዳግ ኣብ ስምምዕ ከም ዝበጽሐት እውን ይንገረላ። ሓድሽ ኣሰልጣኒ ሪያል ማድሪድ ጁለን ሉፕትጊ ሓላው ውልዳት ክለቡ ኬይለር ናቫስ ኣብ ናይ ስራሕ መደባቱ ከም ዘሎ ገሊጹ። ሪያል ማድሪድ ድሕሪ ምውጻእ ሓላው ውልዳት ካሲያስ ብሓለውቲ ልዳት ዕግብቲ ከም ዘይኮነትን ምስ ስሙያት ሓለውቲ ልዳት ዓለምና ድማ ስማ ክጽዋዕ ከም ዝጸንሐን ኣይርሳዕን። ኣብዚ እዋን እውን እንተኾነ እታ ክለብ ክትፍጽሞም ካብ ዝበሃለላ መስርሕ ምስግጋራት ተጻወትቲ ናይ ሓላው ውልዳት ቸልሲ ቲቦት ኮርቱዋ እዩ። እንተኾነ ግን ሎፕትጊ ሓላው ውልዳት ጋንትኡ ኬይለር ናቫስ ኣብ ማድሪድ ሕጉስ ከም ዘሎን ኣገልግሎቱ ከም ዘገድሶምን እዩ ጠቒሱ ዘሎ። እንተኾነ ግን እዚ መግለጺ ሎፕትጊ ኣብ ልዕሊ ኮርቱዋ ንዘሎ ተገዳስነት ዘጉድሎ ከም ዘይኮነ ይንገር። ንክርስቲያኖ ሮናልዶ ናብ ጁቬንቱስ ዘፋነወት እዛ ዓርሞሽሽ ክለብ ኣብዚ እዋን ጠመታኣ ናብ ጽምዲ ተጻወትቲ ቸልሲ ዊልያንን ኮርቱዋን ጌራ ከም ዘላ እዩ ዝዝረበላ። ኣካፋሊ ሃገራዊት ጋንታ ፈረንሳን ማንቸስተር ዩናይትድን ፖል ፖግባ ኣብ ውድድር ዋንጫ ዓለም ነቲ ኣብ ጸጉሩ ዝገብሮ ዝነበረ ተደጋጋሚ ምልኽኻዓት ገዲፉ ኣብ ጸወትኡ ጥራይ ምትኳሩ ካብ ነቐፌታ ከም ዘናገፎ ገሊጹ። ፖግባ ብማሕበራዊ መራኸቢኡ ኢንስታግራም ምስ ተኸተልቱ ኣብ ዝገበሮ ናይ ሕቶን መልስን እንግዶት እዩ ነዚ ገሊጹ። እዚ ኣብ ጸጉሩ ብተደጋጋሚ ቀለም ምቕባእ ዘዘውትር ጉልቡት ኣከፋፋሊ ኣብ ዋንጫ ዓለም ልምዱ ምውንዛፉ ምኽንያት እንታይ ምዃኑ ኣብ ዝተሓተተሉ፣ ኣብ ብቕዓተይ ጥራይ ኣተኲረ ንምስለይ ብዙሕ ከየቕለብኩ ሰላም ዘለዎ ናይ ውድድር እዋን ከሕልፍ ስለ ዝደለኹ እየ። ስለዚ ድማ ሰባት ኣብ ጸወታይ ጥራይ ርእይቶኦም ከም ዝህቡ ክገብሮም ብምባል ይመሊሱ። ዝሓለፈ ሰሙን እውን ኣሰልጣኒ ሆዜ ሞሪኖ ንክለቡ ከበርክቶ ኣብ ዘለዎ ነገር ደኣ እምበር ኣብ ካልእ ከየድህብ ምኽሩ ለጊሱሉ ነይሩ እዩ። ሞሪኖ ንፖግባ ኣብ ጸወታ ጥራይ ኣብ ዘተኩረሉ እዋን እንታይ ክጭብጥ ከም ዝኽእል ኣመስኪሩ እዩ ብምባል እውን ሓሳቡ ከም ዘነጸረሉ ይጥቀስ። ኣብ ውድድር ዋንጫ ዓለም 2018 ሃገራዊት ጋንታ ፈረንሳ ተዓዋቲት ንኽትከውን ገዚፍ ተራ ዝነበሮ ፖግባ ኣብዚ እዋን ኣብ ዕረፍትን ናይ ምዝንጋዕን ግዜ ከም ዘሎ ይፍለጥ። እምበኣርከስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም።